ዮርዳኖስ አብርሃ 3.93 አላ ክብርና ሞገስ ይገባታል። ሞራል ሲፋት ያካቹ ልጅ ዘው መማር መመረቅ ምን አከባድ እንደሆነ እናቀዋለን። እስኪ እንደገና ሞራል አባካቹ ተነሳችሁ ሞራል ይሰጣችሁ እናደርገ እስኪ ተነሳ ሞራል እንስጣችሁ። ሰላም ከመ ይልሃ እንኳን አጽሐኩም እንኳን አብቃኪ እንኳን አብቃኩም ምንሽምኪ ዮርዳኖስ አብርሃ እሱም ከመንሽሞ ካሳይ ገብረስላሴ ማል ቤት አደሁ አዎ አይ በመጀመርታ ድህር ብዙህ ፈተናታት ድህር ብዙህ ሰቃያ ድህር ብዙህ ወሳን ደይብን ለማንቲ አባክስም ዩኒቨርሲቲ ናይ ተማሃሮ ብሙሉኦም ሰቃሊት ኮንኪና ተሸልምኪ ወንጫ ናይ ዛመት ወሲድ ከለኺ ቋደሰለከን አሁን ባለቤት ሆር ባለቤታ ከመይ ተሰምዒኪ ትኽያዱ ትምርት ከመይኒሩ አምንታይ ሰሜስ እንዳልክ መጻስ ክንሽ ደዋጋን ያልክ ያው ሽመይ ዮርዳኖስ አብርሃ ይባላል። ናይ ኢንፎርሜሽን ቴክኖሎጂ ራይ አመት ተመራቂ ተማሪት እያ እና አነ 2013 ተመራቂ ተማሪት ነይራ። ብትዘጋጠመ ሁነታት ግን ክስካብ ያጽፀን ክኢለ ማለት እዚ ህፃን ሒዝኪ ዋንጫ ብምውሳድኪ ኣዳራሽ ሙሉእ ብጣዕሚ ኩሉ ተስኡ ክብሪ እውን ሂቡኪ ኣዶ እውን ስለ ዝኾንኪ እሞ ከዓ ዋንጫ ስለ ዝወሰድኪ ብጣዕሚ ኩሉ ተሓጒሱ ኣዳራሽ ነበረ ሰብ ንሕና እውን ብወይና ተገዲደ ክንረኸበክና ቤቢ ንዕዘወደሺ ከማ ይግበርና እንታይ ተሰምዒኪ እዚ ብኻል ያው ብጣዕሚ እዩ ደስ ይብለኒ። ማለት ዕላማ ስለ ዘለኒ እየ ቆልዓ ሒዘ ዝቆልዓ እዚ ናይ 4-5 መዓልቲ ሒዘ እየ ኣቴና ቅቢ እና እቲ ዕላማ ስለ ዝኾነ እዩ እምበር ብጣዕሚ እዩ ከቢድ ቆልዓ ሒዝካ ሸንባይዶ ኣብ ጉባኣት ከምምሃር ኣብ ገዛኻ እውን ስክንተይ ከም ዝከብድ ንማንም ኣዶስ ክራዊቲ ፍሉጥ እዩና ብዝተኸኣለኒ መጠን ነዚ ትምህርቲ ከሳኻኽኢለ ኣለኹ ማለት እዩ። ብጣዕሚ ዓብዪ ዕድል እዩ። ኣብ ጎና ኮይንካ እዚ ዕድል እዚ ወይ ከዓ እዚ ውፅኢት እዚ ንክትረክብ ዝገበርካ ክብሩ በዓል ቤት ኣንስኻኻ እሞ እንታይ ተሰሚዒካ? እስኪ ያው ናይ ተሰምዐና ሓጎስ ወሰን የብሉን ውፅኢት ፃዕራ ብምርኣያ ኩነታት ሓሊፋ ስድራ ክኢልካ ከም ጓል ኣንስተይቲ መጠን ናብራ ክኢልካ እሞ ከዓ ሳልሳይ ትምህርቲ ሒዝካ እዚ ዝዓቕሙ እዚ ሒዛ ብምውፃእ ኣነ ደስተኛ እየ ሕጉስ እውን እየ። እዚ ናይ መጨረሻ ለይኮነስ ናይ መጀመርያ ውፅኢት ምዃኑ ፈሊጣ ኣነ እውን ፈሊጠ ካብ ሕዚ ዝመፅእ ሰፋሕቲ ፃዕርታት ኣለዉና ንትምህርትስ ንህዝኻ ምግልጋልስ እዚ እውን እንተኾነ ንሳ እውን መሊኣ በቲ ሒዛቶ ዘላ ተጠናኺራ ትቅፅል። ኣነ ድማ ከም በዓል ቤታ ናይ ናብራን ናይ ቆልዑን ሓላፍነት ወሲደ ትልድለ ደረጃ ትምህርቲ በፂሓ ናይ ህዝብን ናይ ዓድን መገልገሊት ከይና ክትቀፅልን ኣነ እውን እንተኾነ ብኡ ናተይ ውፅኢት ክዕቅንን ክርእን ሰፊሕ ተስፋ ኣለኒ ማለት እዩ። ብጣዕሚ ብድጋሚ እንኳዕ ደስ በለኩም እንኳዕ እውን ሓገሰኩም። እዚ ዓብዪ ዕድልን ዓብዪ ውፅኢትን እዩ ንብዙሓት ኣዶታት ብዙሓት ደቂ ኣንስትዮ ኣሕዋትና እውን መርኣይ ኣኺ ብኡ የና ውን ሕና ውን ናይ ደስ ይብሉና ክንረክብ ክዝፈተናና ቆልዒ ሒዝኪ ትምህርቲ ሒዝኪ ሓዳር ሒዝኪ ናብራ ሒዝኪ ብጣዕሚ ዓብዪ ሂወት ክትመርሐ ኣለኺ። ኣብ ርእሱ እዚ ከዓ እግዚኣብሄር ከምዚ ዓይነት ሽልማት ሸሊሙ ከሎ እግዚኣብሔር ኣምላኽ ድማ ዘብዝኒአ ከምዝበለ ዝኽብሩ በዓል ቤትኺ ናይ መጀመርያ ውፅኢት እምበር ናይ መጨረሻ ውፅኢት ኣይኮነ ብዙሕ ክትሆኑ ኢኹም ብዙሑን ክሰርሐ ኢኺ ምንጨተያ ቆንጆ ሓንቲ ግዜ ጨወተና ዝወደ ሺ ወዲ ውሩኻት እስኹም ናይ ማስተር ሒዝኩም ትወፅ ኣለኹም ዲግሪ ሒዝኩም ትወፅ ኣለኹ ኣረሰዕና ተሓዚት ነራ ትክዳ ዋ ሓፍቲ ተሓዚት ኣላ ካብዚ ዩኒቨርሲቲ ህፃን ሒዝካ ንምምሃር ቅድሚ ሕዚ ድሩት ነይሩ በዚ ዓመት እዚ ግን ተዝነበረ ኩነታት ፈቂዱ ኣብዚ ፈቂዱልኩም እንዳተምሃርኩም ኣለኹምና ነቲ ዩኒቨርሲቲ እውን ናይ እግዚኣብሔር ይሃቦ ክብሪ ይግብኦ። ኣክሱም ዩኒቨርሲቲ እውን ከይመስገንክዎ ክሓልፈ ይደልን ቅድሚ ሕጂ ቆልዓ ሒዝካ ምእታው ናብ ግበ ይፍቀድን ነይሩ እና ሕዚ ንዝገበረልና ሓገዝ
بشم تن عديت تك أنستيو أز University زلوا خمس كنا يدلم على تيو إنن ما لعبت سويدو قاعد سألنا طب برجامين قاعد أسفر لكم أنا خم حكم كع تأكل لكم دلي حدار مالت هيوتيو حدار مالت مهرتيو حدار مالت فغريو أمون جوعة برخطنا إخزير تحوسو أمون جوعة حجوس تحوسو برخص زغن أول عليكم يهو عالتيتك ورك حيزة السخون ورك حيزكم تقدر لكم نجازكم ناتكوزيتيو ناتوزيتيو نبي تسمو الوزيتي نبزح لك أنا سيم رايا السخاو نبزح لك توعتيو مرايا خامو رح السخونة ورك يكبر لكم ورك السخونة ناورا ونكبر لك زحفتي بس لازلنا نحرق لك فتينا مو يا ونقرا من قدر إحنا ونا نعيم كعب صحكم زين بس إحنا نفلت أنا زين نعيم كعب صحكي إلنا لنا شو رح الس مرة يكبر لك تدي آه السخون كعب تمايركم صح نقول بتو بقرمام وقول استعبي جوركم بروح مرة عجزي سلامكم الشيخ